سلام كبرات تخاتتلتي هدمون اكسترا اب هيوت ودسب مرعى حدا كابتوم اب بزو حبرتسبات اقداسي مدرخات كوينو اب زتفلاليه كفل عالم دما زتفلاليه بهالتاتي زلوا زي مجمرة بفغري ويدما بسدرابي زتمسرته زمدنا خفتر زغل مرعى اب قال حبرتسبات بوغن ود تبعتاي اب كال حبرتسبات كا بوغن قواليو جنزب وينوات نتوم انصار سدرابيت كوهاب زرع از خمزيلن كولغنا كابز خلو وصاي نعو قالي تمرعو ገንዘብ ክህበኩም ዝብሉ አቦታት ውሑዳት ጥራይ ዘይኮኑ የለውን ወን ተበልካ መገናን አይኮነን እዚ ይኹን እምበር ሓደ አቦ አገራም በዝኾነ መልክዕ ጓላይ ተመርዓው ገንዘብ ክህበኩም በመባሊው ካብ ነዊሕ ዓመታት ጀሚሩ ዓለም ዘፍለጠ ንሕጂ ኸኣ እቲ ዛንታ ኸመይ ጀሚሩን ከመይ ይመስልን ክንርኢና ቅድሚኡ ግና ኣብዛ ቻነል ሳብስክራይብ ላይክ ከምኡውን ነታ ደወል በመጥዋቕ ቀዳሞት ተኸታተልቲ ክትኮኑ ብኽብሪ ንዕድም ቻው ጸንግ ዝበሃል ኣብ ሆንግ ኮንግ ዝምቕማጡ ብ1936 ዝተወልደ ቢልዮነር እዩ እዚ ኣብ ህይወቱ ክሳብ ምስ 10,000 ደቂ ኣንስትዮ ዜረ ይፈልጥ እየ ዝብል በዓል ጸጋ ሰብኣይ ካብ 3 ኣንስቲ ዝወለዶም 2 ኣወዳትን ሓንቲ ጓልን እዮም ዘለዎ ኣብታ ኣካል ሃገረ ቻይና ዝኾነት ሆንግ ኮንግ ድማ ሓደ ካብቶም ዝሃብቶም ሰባት ብምዃን ክሳብ ቢልዮነር ዘብጽሖ ሃብቲ እውን ወኒኑ ይዝርከብ ኣብ 2012 ግና ዝሃብታም ዝኾነ በዓል ጸጋ እታ ሓንቲ ጓሉ ካብ ሆንግ ኮንግ ናብ ፈረንሳይ ዝኸደት እዚ ተራ መገሻ ዝመሰለ ጉዕዞ ግና ንኻልእ እቲ ኣቦኣ ዘይፈልጦ ምስጢር ቃልዕ ንምውፃእ እዩ ነይሩ ንሱ ኸኣ እዛ ጂጂ ታው ዝተባሃለት ጓል ብዘይፍላጡ ኣብ ፈረንሳ ክትምርዖ ብምኽኣላ እዩ እሞ ንመርዓ ደኣ ካብ ኣቦኣ ትሕበኣሉ ምኽንያት እንታይ እዩ ትብሉ ትኾኑ እቲ መልሲ ድማ እዛ ጂጂ ዝተባሃለት ጓሉ ነቲ ቢልዮነር ናብ ፈረንሳ ከተማ ፓሪስ ምስ መፀት ምስ ሓንቲ ከምኣ ሺን ዝተባሃለት ጓል ኣንስተይቲ ቃል ኪዳን ዝኣሰረት እዚ ናይ መርዓ ዜናታት ድማ ነዊሕ ከይግበረ ኣብ ማዕከና ዜና ሆንግ ኮንግ ምስተዘርግሐ እቲ ኣቦኣ ዘይሓሰቦ ዜና ክሰምዕ እንከሎ ኣብቲ ሽዑ ግዜ ኸኣ ኣመናይ ተቆጢዑ ብድሕሪኡ ድማ ነታ ጓሉ ንዕና ብልብኺ ተመለሲ ወዲ ተመርዓው ክብላ እንከሎ ንሳ ግና ብፍጹም ያቕቢጻቶ በዚ ድማ ሓደ ለውጢ ከመጽእ ይኽእል ዝበሎ ውሳነ ወሰነ ንሱ ኸኣ ነታ ድሮ ከም ኣጓል ተመሪዓ ዝነበረት ጓሉ ንኽትምርዓዎ ዝእመነ ዝኾነ ወዲ ተባዕታይ 64 ሚልዮን ዶላር ከም ሽልማት ክህቦ ብምባል ብዕሊ ዓለም ኣፍለጠ ኣብቲ ሽዑ እዋን ድማ ካብ ኣሜሪካ ኢትዮጵያ ፖርቱጋል ቱርክን ገለ ሃገራት ደቡብ ኣሜሪካን ነታ ጓል ክምርዓው ድሌታት ከም ዘለዎም ገሊፆም እኳ እንተነበሩ ጂጂ ግና ነታ ተመሪዓታ ዝነበረት ከም ኣጓል ከም ዘይትገድፋን ንኣቦኣ ኸኣ ፈተነታት እንተዘይገበረ ከም ዝሕሸን እያ ነጊራቶ ይኹን እምበር ወላዲኣ እዚ ዓገቶን 2 ዓመታት ድሕሪ ምጽናሕ ነቲ ሽልማት ናብ 128 ሚልዮን ዶላር ክብ ብምባል ንጓሉ የእሚኖም ንኽምርዓው ንኣወዳት ዓለም ተላብወ እዚ 128 ሚልዮን ዶላር ዝበጽሕ ዋጋ ኸኣ ኣመና ብዙሕ እኳ እንተነበረ ነዛ ጂጂ እትበሃል ጓሉ የእሚኑ ካብታ ተመሪዓታ ዝነበረት ጓል ፈልዮ ክወስዳ ዝኽኣለ ወዲ ግና ክሳብ ሕጂ ኣይተረኽበን እዩ ዘሎ ኣብዚ ቀረባ ግዜያት እውን እታ ጓሉ ሕሉፍ ሓሊፋ ንወላዲኣ ንዓይ ንወዲ ተመርዓው ኢልካ ትግድደኒ መጀመርያ ንስኻ ንወዲ ተመርዖ ድሕሪኡ ኣነ ኣሰርካ ክስዕብ እየ ብምባል ድርቅና ዝተሓወሰ መልእኽቲ ኣሰዲዳትሉ እዚ ይኹን እምበር እቲ ቢልዮነር ዝኾነ ወላዲኣ ክሳብ ሕጂ ነታ ካብ ሓሳባ ምምላስ ኣብያ ዘላ ጓሉ ዝእመነ ወዲ ተባዕታይ 128 ሚልዮን ዶላር ክህቦ ምዃኑ እዩ ተዛሪቡ ዘሎ نحجز التدالو مدب زينيرو بخالك ساب نرغب سلام نعهم